ካብ 1000 ቃላት ሓንቲ ስእሊ ዝብል ጥቕሲ ዘይሰምዐ ኣሎ ክበሃል ኣይክእልን እዩ። እዛ ጥቕሲ እዚኣ ንርዝነት ወይ ገላጽነት ሓንቲ ስእሊ እያ ትውክል። ምናልባት ትርጉምን ዕምቆትን ስእሊ ንዘይርድኦ ዝተጋነነ ኣበሃህላ ኮይኑ ክስምዖ ትኽእል እያ። እንተኾነ ብኣንክሮ ምስ እንዕዘብ ስእሊ ልዕሊ ቃላት ግሉጽነት ከም ዘለዎ ከነስተብህል ግዜ ኣይወስደልናን። ዛዕባና ሰኣላይ እዩ። ስእሊ ካሜራ። ስእሊ ካሜራ ዓይነትን ዘመናውነትን ካሜራ ገዲፍካ ወሓለ ሰኣላይ እንተተረኺቡ ተምሳጥ ልብኻ ናብ ካልእ ኣግዒዙ ምስቲ ብቲ ዘሎ ክውንነት ከተዋግዕ እዩ ዝድርኸካ። ኣጠማምታ ሰኣላይ ብኹሉ መኣዝናት ተዘርጊሑ ኣብ ሓደ ኣተኩሮ ምስ ዓለበ እቲ ሰኣላይ ዝጸውዮ ዛንታ ብቓላት ኣይግለጽን እዩ። እዚ ነዞም ኣሳእል ንመልከት። ጽባቐ ሰኣሊ ዕምቆት ሕብሪ ወይ ብርሃን፣ ኩርናዕ ስእሊ ወዘተ እናበልና ክንገልጾ ንኽእል ኢና። ነዚ ከነስተብህል ግና ደቓይቕ ኣይወስደልናን እዩ። ጽባቐ ሓንቲ ስእሊ ተምሳጥ ኣዒንትኻ ገዚኡ ምስ ሕሹኽታ ውሽጥኻ ከተዋግዕ ባዕሉ እዩ ዝደሃየካ። ሓንሳብ ኣብ ጽባቐ ስእሊ ምስ ዓለብካ ክሳብ ኣበይ ከም ዘለኻ ዝጠፍኣካ ትዕዘር። ትዕዘር ንምስትምቓር፣ ትዕዘር ምስ ባህሪ ከተዋግዕ፣ ትዕዘር ምስቶም ወትሪ ትዕዘቦም ግና ዘይተስተብህለሎም ወግዒ ትኸፍት። ግን ንመን ኢኻ ተድንቕ? ንካሜራ ዶ ንሰኣላይ? ኩሉ ካሜራ ዝሓዘ ጽቡቕ ስእሊ ይፈጥር ማለት ኣይኮነን። ኣተኩሮ ካሜርኡ ኣብ ሓደ ቅላዕ ስለ ዝዓለበ ኣኻሊ ማለት ኣይኮነን። ተምሳጥ፣ ፍቕሪ ሰኣላይ ኣብ ስእልታቱ ኢኻ ተስተብህለሉ። ክኢላ ሰኣላይ ውሽጥኻ ምእንቲ ኣነጺርካ ክትርኢ ብስእልታቱ እዩ ዝደሃየካ። ሕሉፍ ኣብ ቅድሜኻ ገቲሩ ታሪኽ ይጸውየልካ። ብዝኽርታት ክነሱ ዝተቓረቡ እነህሉካ ትዝክሮ ዶ ይብለካ። ቁልዕነትካ፣ ጉብዝናኻ፣ ገዛውትኻ ከም ህያው ኣምሲሉ የደፋንቐካ። ጎቦ ዓድኻ ኪንዮ ብራኸኡ ጽባቐኡ የርእየካ። ኣንታ ኣነ ደኣ ክንደይ ግዜ ተመላሊሰዮ ከምዚ ዘይረኣኹሉ ክሳብ ትብል ይገብረካ። ዕምቆት ባሕሪ፣ ዝርግሐ ሰማይ፣ ድምቀት ናይዛ ጸሓይ ምስ ተፈጥሮ እናዋግዐ ተመልከቶ ይብለካ። ሓንሳብ እውን ምስልኻ ቀሪጹ እዚኸ ትፈልጦ ዶ? ቀላል ግን ከኣ ድቦላዊ ሕቶ ይድርበየልካ። ንመልሲ ኣይትህወኽን። እቲ ጽባቐ ግና ህርመት ልብኻ ስለ ዘበረኾ ተነፈሰልካ ብፍሽኽታ ተንፍሶ። ኣቤት ጽባቐ! ረኣይዎ እሞ ዋው ክጽብቕ፣ እዚኸ እንታይ ክወጾ? ኣንታ ረኣዮ እሞ ህያው ይመስል፣ ኣቤት ኣቤት ክጽብቕ! ሰኣላይ ንጽባቐ ድዩ ዝስእል ዋላ ባዕሉ እዩ ዘጸብቕ ክምለስ ዘለዎ ሕቶ እዩ። ካብቲ መልሲ ግና እቲ መልሲ ይረዝን። ምኽንያቱ ጽባቐ ብኸመይ እዩ ዝግለጽ? ንዝጸውየልካ ከባቢ ብውቁብ ክእለት ኣፍካ ሃህ ከተብል ክገብረካስ ንመን ተድንቕ? ኣብ ኣጣምታ ንስእሊ ዲኻ ተድንቕ ንተሰኣሊ? ንተሰኣሊ እንተኾይኑ መልስኻ ዝግ ኢልካ ምሕሳብ ከድልየካ እዩ። ኩሉ ታሪኽ ዛንታ ኣለዎ። ኩሉ ዛንታ ዝኽሪ ኣለዎ። ኩሉ ዝኽሪ እውን ሰኣላይ ይደሊ እዩ። ሰኣላይ እውን ሕሉፍ ዝኽርታት እናተንከየ ካብ ድጋም ዛዕባታት ኣርሒቑ ሓድሽ ሕልምታት ከተጥሪ እዩ ዝደሃየካ። ሰኣላይ ንጽባቐ ተፈጥሮ ንልክዕነቱ ብዝዳረግ ንጽባቐ ከንጸባርቕ ዝፍትን ጥበበኛ እዩ። ስለዚ እምበኣር ስእሊ ምስ እትርኢ ብኣንክሮ ጠሚትና ንጽባቐኡ ንኽንፈልጥ ወትሩ ከነስተማቕሮ ኣገዳሲ እዩ።